ተሓግሶታትን ምንቅስቃሳትን ዘይምግባርና ክኾን ይኽእል እዩ በትኻሊ ገጽ ድማ ንሕና መንኣሰይ ንዓና ዝምቹ ንሕና ክእለትና ፍልጠትና ናብ ባይታ ነውርደሉ ወይ ከዓ ናብ ተግባር ነሽርፈሉ ባይታታት ዘይምፍጣሮም ንዓና ዝምቹ ባይታታት ዘይምፍጣሮም ክኾን ይኽእል እዩ ስለዚ ብዞም ምኽንያታት እዚኣቶም ኣብ ባይታ መንኣሰይ ኣብ ግዳ ዓዶም ዓብዪ ዝኾነ ግደ ወይ ከዓ ዓብዪ ዝኾነ ኣስተዋፅኦ ዘለዎም ኮይኖም ዘይኾነስ ብኣንጻሩ ኮይኑ ኢና ንረኽቦ ስለዚ እዚ ንምንታይ እዩ ኢልና ትሓስብ ከለና እቲ ሎማዓንቲ ንምርኣይ ንምክሮ ከም ምኽንያታት ኮይኑ ዝለዓል መንኣሰይ ኣብ ግዳ ዓዶም ኣብ ጉዳይ ዓዶም ዓብዪ ግደ ክህልዎም ዘይገብር ሓደ ንመንኣሰይ ዝምቹ ንመንኣሰይ ባይታ ዘጠጥሐ ኢንቫይሮንመንት ወይ ከዓ ምቹውነት ዘይምህላው እዩ እዚ ንምርኣይ እንተሞኪርና ብፍላይ ከዓ ኣብ ትግራይ ፍልይ ዝበለ ይገብሮ ኣብ ትግራይ ዘለና መንኣሰይ ንሕና ኣብ ዓድና ልክዑ ዝሰብሰብናዮ ፍልጠት ክእለት ሞያ ብዙሕ ነገር ዓቕምታት ኣብ ጉዳይ ዓድናን ኣብ ዓድናን ኢንቨስት ንኸይንገብር ብዙሓት ማሕንቆታት ብዙሓት ዘይምጥዕዓማት የጋጥሙና እዮም ብፍላይ ኣብ ሰማይ መቐለ ኣብ ሰማይ ትግራይ ትርኢ ከለና ሰፋሕቲ ዘይምምችቻው እዮም ዘለዉ ሎማዓንቲ ምርኣይ ንምኳር ኣብ ከተማ መቐለ ዘይርና ናይ መንእሰያት ባይታታት እንታይ እኒኡ መንእሰይ ሓሲቦም ሰላሲሎም ክዕርፍሎም ክዘናግዕሎም ብዙሕ ነገር ክገብሩሎም ዝኽእሉ ባይታታት ኣለዉ ዶ ኢልና ንምርኣይ ተሞኪርና ኣብ ከተማ መቐለ ሕዚ ዓብዪ ከተማ እዩ ናይ ትግራይስ ርእሰ ከተማ ዝበሃል ከተማ እዩ ግን ውሕዳት እየን ብፍላይ ከዓ ብመንግስታዊ ደረጃ ዝስራሓ ናይ መንእሰይ መዘናግዒ ቦታታት ናይ መንእሰይ ናይ ሓሳብ ለመንጭይሉ ቦታታት መንእሰይ ዝዘናግዕሉ ብቻ ዘይኮነስ ብሓሳብ ክከራኸርሉ ናይ ሓሳብ ቦታ ናይ ንባብ ቦታ ናይ ጥበብ ቦታ ብጣዕሚ ውሕዳት እዮም ዓቕሞም ክእለቶም ፓሽኖም ዘውፅሉ ቦታታት ብጣዕሚ ውሕዳት ኮይኖም እዮም ንረኽቦም ውሕዳት ጥራሕ እውን ኣይኮነን ብጣዕሚ እውን የለውን ክንብሎም ንኽእል ኢና ሕዚ ንኣብነት ኣብ ከተማ መቐለ ፈሪና ተወሰና ምጥቃስ ንኽእል ኢና ወክማ ናይ ኪነ ጥበብ ወይ ከዓ ናይ ድራማ ምናምን ክለባት ዝዓብያሉ ተመሳሳሊ ኤምዋይሲ ማእኸል መዘናግዒ መቐለ እናተባህለ ዝፅዋዕ መቐለ የውዝ ሰንተር እናተባህለ ዝፅዋዕ ኤምዋይሲ ተሪእና ግን እቶም ናይ መናእሰይ መዝናነዪ ወይ ናይ መናእሰይ ሓሳቦም ክእለቶም ፓሽኖም ከውፅሎም ዝኽእሉ ቦታታት ሕዚ ዝፀኽስክዎም ኳስ ትክክል መናእሰይ ዓቕሞም ከውፅሉ ዝኽእሉ ባይታ ድዩ ኢልና ተሪእናዮም ብጣዕሚ ውሕድ እዩ ዝምጥን እውን ኣይኮነይ ሕዚ በተለይ ብዝትኩናት ተታሒዙ ኣብ ዕንወት እዮም ዘለዉ ስለዚ እዚ ንምንታይ እዩ ዝኾን ዘለዎ ኢለ ትሓትት ከለኹ ከም ሓደ መንእሰይ ትግራይ ብጣዕሚ መልሲ ዝፅነሉ ነገር ስለዝኾነ እዩ ነዚ እውን ሎማዓንቲ ኣብ ኤምዋይሲ ተረኺብና ኤምዋይሲስ ንመናእሰይ መዘናግዒ ድዩ መሲሉ ዘሎ በተለይ ኣብዚ ኣብ ድሕረይ ትሪእዎ ኣለኹም ሕዚ እውን ኣብዚ ናኸድና ክንርኢና ትክክል ኣብ ዒስራታት ዘለዉ በተለይ መናእሰይ ትግራይስ ፓሽኖም ክእለቶም ዓቕሞም ከውፅሉ ዝኽእሉ ባይታ ይፈጥር ዶ ኢለ ትሪኦ ተለኹስ ኣብ ዕንወት እዩ ዘሎ ዓኒ እዩ ዘሎ ግን ድማ ኣብ ትግራይ ከምዚ ክኾነ ይነበረ እዩ ምክንያቱስ ብዙሓት ናይ መዘናግዒ ማእኸላት ብዙሓት ናይ ጥበብ ማእኸላት ብዙሓት ናይ ንባብ ማእኸላት እየን ክህልዋ ዝግበአን ነይሩ ግን ዓይነይ እውን ናብቲ ከባቢ ይኸዱ ኣሎ ናብቲ ኤምዋይሲ ትጥምቶ ተለኹስ ትሓዝን ቅድም ኢሉ ዝሐሸ ነይሩ ሕዚ ግን ብጣዕሚ ኣብ ሕማቕ ኩነታት ኣሎ እና ከምዚኦም ዓይነት ምህላው ደግሞ ብጣዕሚ እስኪ ንምርኣይ ዝኣክል ኣብ ምንታይ ኩነታት ኩላና ክንፈልጦ ዘለና ኣብ ምንታይ ኩነታት ከም ዘሎ እውን ንእሽተይ ዋላ ናዘርና ምርኣይ ንኽእል ኢና ሓቢርና ንርአ ኤምዋይሲ ኢና ዘለና ኤምዋይሲ ከምቲ ትሪእዎ ዘለኹም ብጣዕሚ ኣብ ሕማቕ ኩነታት ኢሉ ኣሎ እንታይ እዩ ኮይኑ ኢልና ትሓስብ ከለና ምስቲ ናይ ትግራይ ኩነታት ተታሒዙ እውን ክኾን ይኽእል እዩ ግን ብዝልክዕ ዶ ክኾን ነይሩ እንደም ኣብ ከምዚ ዓይነት ናይ መንእሰይ መዘናግዕታት ብፅቡቕ ተሰሪሖምስ ንመንእሰይ መዘናግዒ ክፍቲ ክኾኑ እዩ ዝግብኦም ነይሩ መንእሰይ ከምዚ ዓይነት መዘናግዕታት ክበዝሕ ከሎ ሓሳብ ናይ ምምንጫው ኣብ ግዳ ዓዶም ድማ ዓብዪ ኣበርክቶ ክህልዎም ኣብ ጉዳይ ዓዶም ድማ ዓብዪ ኣበርክቶ ክህልዎም ተመሳሳሊ ኣብ ጉዳይ ሃገሮም ዓብዪ ኣስተዋፅኦ ክገብሩ ዝሕግዝ ቦታታት እዩ ንሱ ጥራሕ እውን ኣይኮነን ካብዚ ወፂኦም ንኣብነት ኣነ ዘለኽዎ ናይ ኤምዋይሲ ኮይኑስ ናይ ኩዕሶ ናይ ባስኬትቦል መፃወቲ ቦታ እየ ዘለኹ
حزي كاوزي زوجو هزاونتي أوزي كوعل ندحر غيرنا يوم كوينا هزاونتي بتشاونا يخوني مناعسي ون أوزي كوعل ندحر غيرنا يوم كوينا بزحت ناي تግራይ مناعسي بهاجر درجة بعلم لخ درجة بتباشن زي ويقعبت ناي كرسو ناي باسكت بول ناي كرسو سكيت وصيوم كنرخول لغاطامታት ግን ደማ መንእሰይ ትግራይ ከምዚ ዓይነት ቦታታት ዘይምህላው ኣብ ሃሊ ቦታ ይዙል ዘሎ ቦታ ደማ ብጣዕሚ ኢንፍሉዌንስ ይገብር እዩ ሱቂልና ምስ ዓርስና ኮይና ናብ ዓርስና ተመሊስና እንድሕሪት ተመሊስና ክንሓስወሎም እንኽእል ቦታታት እንድሕር ዘየልዮም ኮይኖም ብጣዕሚ አቸጋሪ እዩ ዝኸውን ከም መንእሰይ እውን ናብቲ ፖዚቲቭ ዝኾነ ወይ ከዓ ኣውንታዊ ዝኾነ አካይዳ ዘይኾነስ ናብቲ ኣልታዊ ዝኾነ አካይዳ እዩ ዝስሕበና ስለዚ ከምዚኦም ዓይነት ቦታታት ክዕቀው እዮም ዝግብኦም ክዕቀው ብቻ እውን ይኾነ ክሰፍሑ እዮም ዝግብኦም ሕዚ ግን ምዕቃብ ይትረፍ ምስፋሕ ይትረፍ ሞ ምዕቃብ እውን ዘይከኣልናሉ ኩነታት ኢና ዘለና እዚ ኤምዋይሲ ትሪኦ ኣለኹስ ኣናእሽተይ ቆልዑ ይፃወቱ ኣለዉ ከም ምፅዋት መጠን ግን ብጣዕሚ ኣብ መሕዘኒ ኩነታት እዩ ዘሎ ግን ከምዚ ዶ ክኾን ነይሩዎ እዚ መንእሰይ ትግራይ ሳምንታይ እዮም ዝውዕሉ ዘለዉ ኢልና ትሓስብ ከለና ቦታ ይስእኑ ኣለዉ ኣብ ናይ ካልኦት ወልፍታት ወይ ከዓ ኣብ መስተ ኣብ ካልኦት ዘይተደለዩ ወልፍታት ኣብ ካልኦት ዘይምጥኖም ቦታ እናባዕሉ ንሶም ከውፅእዎ ዝኽእሉ ዓቕሚ ንሶም ክኾንዎ ዝኽእሉ ፓሽን ንሶም ክገብርዎ ዝኽእሉ ተግባር እውን ንስእኑ ኣለና ከም ትግራይ እውን ትስእኑ ኣለና ከም ሃገር እውን ትስእኑ ኣለና ስለዚ ከምዚኦም ቦታታት ብጣዕሚ ክነስፍሕ እዩ ዝግበአና كنسوحهم بتشاون يخوني كنعقوهم يزلنا هذه كم MYC تريت اللهم معقون أبينا نتمنى زمتن ون أي جورناي تمساسالي كاوزي وزيو أو خالوت كبابيتات أبي يخوني لا تحسب اللهم بس تنهوتيلات بس كعرف اللن زغل كحسب اللن زغل تمنى شهي نابله وشهيبونا نابله كحسب اللن نحري الناقص نتمنى زمتن ستاندرد دي ويقع نتمنى نا إيكونومي مسرت زغبرا دي إلى تحسب اللهم دعما جغاري زلونا ከምዚኦም ዓይነት ቦታታት ክነስፍሕ እዩ ዝግበአና ቶም ዘለው ብውሕድ ዋላ ይኹኑ አቂብና ነቲ መንእሰይ ብዝምጥን መልክዑ ኢና ክንገብር ዘለና ከም ትሪእዎ ዘለኹም ኣናእሽተይ ቆልዑ ናብዚ ይፃወቱ ኣለዉ እዚኦም ሓደ መርአያ እዮም ኣብዚ መዓል እንድሕር ጀሚሮም ኮይኖም ናብ ዝተፈላለዩ ወልፊ ተቃላዕቲ ኣይኾኑ እዩ ስለዚ ከምዚኦም ዝበሉ ቦታታት ክንዕቅቦም እዩ ዘለና ክነስፍሖም እዩ ዘለና መናእሰይ እውን ኣብዚ ኣብ ከምዚ ክውዕሉ እዮም ክንገብር ዘለና ኣብ ከምዚ ዓይነት ቦታታት ትውዕሉ ተለዉ መናእሰይ ትግራይ ክትረኽቦ ዝግባኣ ወይ ከዓ ሕዚ ለጋጥማ ዘሎ ጉድሆታት እውን ሶልቭ ናይ ምግባር መፍትሒ ናይ ምቕማጥ ዓብዪ ግደ ይህልዮም መናእሰይ ከምቲ ቅድም ኢለ ኣብ መጀመርያ ዝበልክዎ እውን መናእሰይ ኣብ ጉዳይ ዓዶም ብጣዕሚ ዓብዪ ግደ እዩ ኣለዎም እዩ ዝበሃል ዓብዪ ግደ ክህልዎም እንድሕር ኮይኑ ግን በቲ ክልተ ምክንያታት ዝበልክዎ ምክንያታት ይፍጠር እዩ ሓደ እቶም መናእሰይ ኣብ ጉዳይ ዓደይ ይግብአኒ እዩ ኢሎም ዝተፈላለዩ ምንቅስቃሳት ዘየካይዱ ክኾኑ ይኽእሉ እዮም ወይ ከዓ ብጣዕሚ ዕንቱር ዝኾነ ትኹረት ሂቦም ብጣዕሚ ዓብዪ ዝኾነ ትኹረት ሂቦም ኣብ ጉዳይ ዓደይ ይግበአኒ እዩ ካባየይ ንዓቐብ ዓደይ የብላይ ኢሎም ኣብ ክንዲ ምቅላስ ናብ ካሊእ ወለመለም ዝብልሉ ምክንያት ይፍጠር እዩ እዚ ዝኾን ዘሎ ግን ብሓሳብ ዝደንፈዐ ብሓሳብ ዝመልአ ኣእምሮ ዘይምህላው ወይ ከዓ ኣብ ከምዚ ዓይነት መዘናግዕታት ኣብ ናይ ጥበብ ምሸታት ኣብ ናይ ስነ ፅሑፍ ምሸታት ተዘሕልፍዎ ነይሮም መናእሰይ ኣብ ግደ ዓዶም እውን ክንደየናይ ኣብ ጉዳይ ዓዶም እውን ክንደየናይ ግደ ኣለዎም ዓብዪ ኣስተምህሮ ወይ ከዓ ዓብዪ መልእኽቲ ዓብዪ ኣተሓሳስባ እዮም ክሕዙ ነይሮም ሕዚ ግን እቶም መናእሰይ ኣብ ፈቐድዩ ኣብ ዘይተደለየ ክውዕሉ ይግበር ብተመሳሳሊ ኣብ ጉዳይ ዓዶም እውን ምንም ደንተኦም ሃምለ ይኾነ ስደት ኣማራጮም ኣብ ምኾነ ስደት ኣማራጭ ገይሮም ኣብ ምኻድ እዮም ዘለዉ ስለዚ እዚ ከቋርፅ እንድሕር ኮይኑ መናእሰይ ጠጠው ኢሎም ናብ ዓርሶም ተመሊሶም ናብ ድሕሪት ተመሊሶም ብዛዕባ ዓዶም ብዛዕባ ዓርሶም ክሓስብሉ ዝኽእሉ ቦታታት መዘናግዕታት ኣብ ምምችቻው ብተመሳሳሊ እውን ብዛዕባ ዓርሶም ብቻ ይኾነይ ብዛዕባ ፓሽኖም ብዛዕባ ዘለዎም ክእለት ከውፅሉ ዝኽእሉ ቦታታት እዚ MYC ቀደም ብጣዕሚ ብዙሓት ሰብ ክእለት ዝወፅሉ ሓደ ና መናእሰይ መዘናግዒ ቦታ እዩ ካብዚ ዝወፁ እውን ብዓለም ደረጃ ብኢትዮጵያ ደረጃ ብዙሓት መናእሰይ ወፂኦም እዮም ብዙሓት መናእሰይ እውን ኣብዚ መሰረቶም ገይሮምስ ብዓለም ደረጃ ዝኾነ ኣበርክቶ ኢትዮጵያ ደረጃ እውን ዝኾነ ኣበርክቶ ዘበርከቱ ብዙሓት እዮም እዚ መዓዚ እንድሕር ኢልና MYC ፋንክሽናል ኣብ ዝነበረሉ ወይ ከዓ ነቶም መናእሰይ ከም መዘናግዒ ኣብ ዝጠቀመሉ ግዜ ኣብ ዝነበረ ብጣዕሚ ሰፊሕ ዝኾነ ውፅኢታት ከምፂኡ ነይሩ እዩ ሕዚ ግን ጭራሽ
ካብ መዘናግዒ ወፂስ ናብ خالي عنا نجر خوينو تغير يزلو سلازي من عسي أو قداي عدم أو يقدر كيلو من بحر خوينو خمزي عينة بوتاتات خمزي عينة بايتاتات كنا مشاكل يلوم يزقبا من عسي يزقونو بايتاتات من عسي أرسناون نحنا يقبلنا يلنا أو إنفست قبرت لنا كم من عسي إنفست بشاي يخونيون أو خمزي عينة بوتاتات كمسرات لنا خمزي عينة بوتاتات كسوف لنا ون عارف سنا استواتو ناينا أترزو خانا كتتلون يدليو سازي بدن بيكن كتاتل يزقبا